أرسط الزينام بعل كترة باستفال كابتات إثيوبيا بدمقة الناتخبر يركب قدماي منستر أبي أحمد نبعل تمقة ناينكوع تحكم ملغتي أم حلاليفو كاب زينات بعل تمقة كاب إثيوبيا حليفو ببرك عالم زخبر عبي بعاليوم سلام طعنا بلي زخوركم تملكتي انكوا ندرو بعال تمقت كترا بسلام ابصحكم بارست زينات جمرنا زينات حزدما ناب زينات كنحلفنا بعال كترا باستفراليو كابتات إثيوبيا بدمقت ناتخبر يركب بعال كترا بديس أبا غوندر مايچو حويسو بكالوت كللات إثيوبيان ناتخبر يركب أبتي بعال ساعبت امنت ككاب أدباراتو تابوت بمعجب ناب بهارت امكات باستفرالي حيمانتاون بهلاون وداستات النافانو يوم بريزيدنت فيدرالي ريبابليك إثيوبيا تاي اسقسلاسين اف غواي بايت مخري فيدريشن اغنيو تشاغرن بعل تمكت مخنيات بمغبار نكتما غوندر اتيوم بريزيدنت تاي اسقسلاسي اف غواي بيت مخري فيدريشن اب معرفون فرتحصي تيودروس انتبصحو برئيس محدار كلل امحارة لعلوت حلفت سراح تي كللن كتما غوندرن مرحت هايمانوتن عبايت عدن اقابلا غيرهم لهم كبل قلقالو زينا إثيوبيا تصبصيبوم قدما منستر أبي أحمد نبعال تمكت ناي انكو عبد حكم ملغتي أم حلاليفهم تم قدما منستر أب ملغتهم تمكت حيمانوتاوي بهلاون هبرة بهراون بعالي يلوم اللوم أب حيمانوتاون نتو يسوس كريستوس كاب سمايات وريدو بيدي يوحنس أب يوردانوس متماقو نذكرلو زيدما زتأف آدم نمدلايز تقبر قعزة يلوم يسوس كريستوس آدم أبزودقلو حد رقات اقري كاب بيتلهم كساب كيرانيو تختلو توقعيزيوم بمسارة زي نادام ناب نايت انتي كبرو مملاس راح زي كونس كابتي نايت انتي زبالس كبري هيبو ايو اوني لهم زي دما ننايلوم إثيوبيا زمهرنا بزوح كم زغونا بمقلات هاجرنا إثيوبيا كاب بيتلهم كساب كيرانيو زودقاتلو بزوح كم زغونا محابيرهم أب حرحر زودقاتلو ودكات عيبنا كنا العلا كم زقباون تزاريبهم ناياتا هاجر منغستي ايكونومي بوليتيكا ناي مردرا ودكتنا ناب تنسائي كن كير كم زقباون ابريهم اللوم تمكت بهلاو بعلنا يزولو توم قدما منستر كدانان ناوتنان
ንዓለም እነርእየሉ ኣሰራርሓ ፀጉርናን ዜማታትናን እነቕርበሉ እዩ ክብሉ ኣተሓሳሲቦም ምክትል ቀዳማይ ሚኒስትር ተመስገን ጥሩነህ ንበዓል ጥምቀት ተመልኪቶም ናይ እንኳዕ ኣብፅሕኩም መልእኽቲ ኣመሓላሊፎም እቶም ምክትል ቀዳማይ ሚኒስትር በዓል ጥምቀት ካብ ሰማያት ወሪዱ ኣብ ማእከል ባሕሪ ጠጠው ኢሉ ኢልና እነኽብሮ በዓል ኢሎም ኢየሱስ ክርስቶስ ፀገም ህዝብታት ንምፍታሕ ክንገብሮም ዝግቡእና 4 ነገራት ኣምሂሩና እዩ እውን ኢሎም ንሳቶም ድማ ናብ ህዝቢ ምውራድ ዓርስኻ ኣሕሊፍካ ምሃብ ህዝቢ ዝደልዮ ጥራሕ ዘይኮነስ ንህዝቢ ዘድልዮ ምግባርን ዕላማኻ ምርኣይን እዮም ክብሉ ኣገንዚቦም بمعارك مكتل قدامي منستر حلفي ماخل هنصت ديمقراسن مكتل بريزيدنت بارتي بلصقنان ايت ادم فرح نبعال كتران ጥምቀት نملكتهم ملغت እንኳ ኣብጽሕኩም ኣመሓላሊፎም ايت ادم فرح بمحبراوي متأثر قطعم ابزا محلالف وملغتي نملا تختلت امنت كريستنا እንኳ نبعال كتران ጥምቀትን بسلام ኣብጽሕኩም ኢሎም እቲ በዓል ናይ ሰላም ናይ ጥዕናን ፍቅርን ክኸውን ድማ ተመንዮም ብተመሳሳሊ ዜና ርዕሳነ ምሕዳራት ክልላት በዓል ጥምቀት ተመልኪቶም ናይ እንኳ ኣብጽሕኩም መልእኽቲ ኣመሓላሊፎም ኣለዉ تبلكتي حزت حزون زيناتنا يقصلو نب زرز زينا كحلف إذا ولدو حيمانوتو عاقبو كحزن كخبرن كم زلوا ممهر يونيفرسيتي قدست سلاسي زر أداويت أدحنا قليصوم ጥምቀት መንፈሳዊ ልደት ምዃኑ ዝገለጹ መምህር ዘራ ዳዊት ቅዱስ ዮሐንስ ንኣመንቲ ሰናይ ንክሰርሑ ከም ዘምሃሮም ድሕሪ ምዝኽኻር ቤተ ክርስቲያን ለምውን ነዚ እያ ተምህር ኢሎም ጌታቸው ዓለሙ ኣዘራሪቦም ኣለዉ
ጥምቀት መንፈሳዊ ልደት ምዃኑ አቦታት ኦርቶዶክሳዊት ቤተክርስቲያን ኢትዮጵያ ይገልጹ። ጎይታና መድኃኒትና ኢየሱስ ክርስቶስ ለይቲ ሰዓት 9 ከም ዝተጠመቀን ንዑ ንምኽባር እንትበሃል ድማ ታቦታት ናብ ዝተሰርሐሎም ጊዜያዊ ምሕደሪ ከይዶም ከም ዝሓድሩን ኣብ ቅድስት ስላሴ መንፈሳዊ ዩኒቨርሲቲ ዘምህሩ መምህር ዘራዳዊት አድሕና ምስ ጣብያና ኣብ ዝነበሮም ጻንሒት ገሊጾም። ጎይታና መድኃኒትና ኢየሱስ ክርስቶስ ተጠመቀሉ ሰዓት ለይቲ ብ9 ሰዓት እዩ ዝተጠመቀ ግን ካዋዚማ ጀሚርካ እንድሕር ዘይኸበርካ ለይቲ 9 ሰዓት ስርዓት ክትፍጽም ኣይትኽእልን። ዋዚማ ኣሎ፣ ማህሌት ኣሎ፣ ቅዳሴ ኣሎ። ቅዳሴ ዝቅደስ ኣፍታ ጎይታና ኢየሱስ ክርስቶስ ተጠመቀላ ሰዓት እያ እና እቲ ዋዚማ ድማ ዮሐንስ ሰብከሉ ዝነበረ ጊዜ የእግዚአብሔር መንገዲ ጽረጉ ቱ ጎቦ ይምላ تقول تحتي بل تقول دما يملا تعمي كل يستخخل زولالو زنبره جزيه نخد نذكر كلاي قويتانا مرحنا يسوع كريستوس وناو يوحنس زخدلو جزيه ينيرو توازيما ممر زراداويت ترجم تابوت انتنغرونا تابوت محدر እግዚአብሔር ይላም تابوت እግዚአብሔር ናይ እግዚአብሔር تابوت محدر እዩ በቃለ እግዚአብሔር ይخبر نتو زرع مؤمن محدريو يملكت قدم كل እግዚአብሔር ብዙ ታቦት እዚ በብሉይ ኪዳን ምስ ወድሰብ ይነጋገር ነው መልእክቱ የመሐልፍ ነው ሕዝቡን ጸጉኡን በረከቱን ሀብቱን ወድሰብ የመሐልፈሉ በመስዋዕት ተብሉ መስዋዕት ታቦት መስዋዕት ይባሃል ታቦት እግዚአብሔር ይባሃል محدر እግዚአብሔር ይባሃል በሐዲስ ኪዳን ዋና محدري አይወድሰብ محدري አይወድሰብ ልብዩ ታቦት እግዚአብሔር ሰብዩ ግን ጻድቅ ሆን ከለይ محدر ዝኸውን ኣብ محدر ኃጢአት እግዚአብሔር ይሐድር አቡይ ልቡና ተንኮለኛ ልቡና ኃጢእ ልቡና እግዚአብሔር ይሐድሮን ከምዙ ታቦት እዚ ንስኻውን ናብዙ ጽድቅ እዚ ተስተምለስ ከም ታቦት እዚ እግዚአብሔር ከሐድረካ እዩ ምበባልዩ ምልክቱ ከይጠፍ እዩ ትናይ እግዚአብሔር محدርነት ናይ ቤተክርስቲያን አምሳል መርአያ እዩ ቅዱስ ዮሐንስ ካብ ትምህርቱ ዕምቆትን ጣዕምን ዝተለዓለ ጎይታና መድኃኒትና ኢየሱስ ክርስቶስ ቅድሚ ምጥማቁ እንታይ ንግበር ኢሎም ብዙሓት ሰባት ከም ዝሓተትዎ ዝገለጹ መምህር ዘራዳዊት ሰናይ ንክሰርሑ ነንሕድሕዶም ከም ዝነገሮም አረድዮም نتوم هزبي نايل ساعة ጥምቀት ተጠምቁም ኣለኹ ናይ እግዚአብሔር ቅረቡ ነስሑ ይዝባሉ ነቶም ቀረጽት ድማ ንስኻትኩም ብዝግባእኩም ስርሑ ብዝግባእ ስርሑ ብግቡእ ኣይተقرጹ ይበሎም ግብረ ይተኽፍሉ ይበሎም ብዝግባእ ዘይግባእ ከይተقرጹ ማለት እዩ ነቶም ወታደራት ድማ ዘይናትኩም ሕዲኩም መንጢልኩም ኣይትብልዑ ናይ ባዕልኹም ተመገቡ ኢልዎም እዚ ዓብይ መልእኽቲ እዩ ንዓለም ዓብይ መልእኽቲ እዩ እዚ ሰላማዊ ትምህርቲ ከምዚ እንድሕር ኮይኑ ሰብ ኩሉ ሰላም ይነብር ህዝቡን ናብ ንስሓ እንድሕር ተመሊሱ ናብ እግዚአብሔር ተመሊሱ ግብር ዘኽፍልውን ብግቡኡ ታስትግባእ ግብሪ ዘኽፍል እንድሕር ኮይኑ እቲ ወታደርውን ናይ ህዝቢ ገንዘብ ዘይሕድብ ምስ ህዝቢ ዘይበኣስ ዘይቀትል ዘይዕምጽ انت خوينو عالم سلام يخون وزي زولهم يوحنس سلام يسمح الله ቤተክርስቲያኑን ካብዚ ወጻእቱ ለነገር ይብልና አከባብራ በዓል ጥምቀት ካብ መበራብዓይ ክፍለ ዘመን ከም ተጀመረ ዝገልጹ መምህር ዘራዳዊት እዚ ወለዶ ታሪኹን ሃይማኖትን ክሕሉ ከም ዘለዎ አተሐሳሲቦም ትሕዝን ይወለዶ ግን እግዚአብሔር ይخحድ ምዝኾነ ነገር ናይ እግዚአብሔር ነገር ከወዳድር ይሙክር ናይ እግዚአብሔር ነገር ኩሉ
ጽውጽዋ ይብል ትምስጢረ እግዚአብሔር ናምነት እዚ ጥምቀት እዚ ብታሪኽ መጻጽኡ ኣብ 400 ክፍለ ዘመን እዩ ተጀሚሩ ትበዓለ ከባብራ እምበር ጥምቀት በቀዳማይ 100 ክፍለ ዘመን እዩ ኣብ ኣኽሱም ኣብ ማይሹም እዩ ዝተጀመረ ማይሹም ይበሃል ኣብ ኣኽሱም ወሓጅ ማይ ነይሩ ዝውሕጅ ዝፈስስ ማይ ነይሩ እፅዋል ህንደኬ ባኮስ ዝበሃል እፅዋል ህንደኬ እዩ ዝጀመሮ ድሓር እውን ኣብ 400 ክፍለ ዘመን ኣባ ሰላማ ኢዛናን ሳይዛናን ኣብርሃን ኣጽብሃን ዝበሃል ነገስታት ኣጥሚቆም ከም ካልኦት እውን ህዝቢ እውን ተጠሚቁ ኦፊሻሊ ትበዓለ ከባበራ ካብዚ ግዜ እዚ ዝጀመረ መስራቲቱ ኣኽሱም እያ ዝመስረተቶ ትበዓለ ከባበራ እዚ ሕዚ ዘሎ ወለዶ ጽውጽዋ ይብለና ኣሎ እዚ ናይ ቅዱስ ቃል ናይ ቅዱስ ወንጌል ቃል እዩ እስቲ ጽውጽዋ ዘይኮነ ይንገረና ቅዱስ ወንጌል ጽውጽዋ እንድሕር ኮነ ናይ መንዳ እዩ ጽውጽዋ ዘይኮነ ክሕደት ኢቴይዝም ኣይናይ ካልኣይ እቲ ከምዚ ዝብል ኢሉ ዝናገር ዘሎ አንደበት ድሕሪ ሓደ ሰዓት እንታይ ከም ዝኾነ ዘይፈልጥ ሓፈሻዊ ዕዳጋ ጥምቀት ከተማ አዲስ አበባ ካብ ዝሓለፈ እዋን ዝሐሸ ቀረብ ዘለዎ ምዃኑ ኢቲቪ ዘዘራረቦም ነበርቲ ገሊጾም ኣለዉ ብፍላይ ኣብ ቀረብ ደርሆን ካልኦት ሸቐጣትን በዓል ዝሐሸ ዋጋ ምህላው ሓቢሮም ኣለዉ ዳሃብ ያሲን ዝርዝር ኣለዋ ገበያዎቹም አሪፍ ነው ይገዛሉ ዕዳጋ ጽቡቕ እዩ ጨፌ ሰቲ ይበሃል ካብ ከባቢ ጅማ እዩ ዝቁረጽን ዝመጽእን ዓደግቲ እውን ኣለዉ ካብ ዓብዪ ግራት እዩ ዝዕጸድ ንበዓል ንመላእ ህዝቢ ኢትዮጵያ ስድራ ንመሓዙትና ሰናይ በዓል ቆንጆ ነው ታዲያ ገበያ ውድ ነው ወይስ ደህና ነው ደስ ይላል በዓል ጽቡቕ እዩ እንኳ ሓቢረ ብጽሕና ዕዳጋ ጽቡቕ እዩ ንኹሉ ዝኸውን ኣልባሳት ኣለና ኩነታት ዕዳጋ እውን ጽቡቕ እዩ ሰብ እውን ይዕድግ እዩ ኣነ ንፈለማ እዋን እየ ኣብ ዝሰርሕ ዘለኹ ግና ጽቡቕ እዩ ብበዝሒ ደቂ ኣንስትዮ እየን ዝዕድጋ ንደቀን ንህፃናት እውን ይዕድጋ በዛ ኣጋጣሚ እዚ ንመላእ ህዝቢ ኢትዮጵያ ንስድራይ ንጎረባብተይ ሰናይ በዓል ክብል ይፈቱ እንኳ ኣብፅሐና እግዚአብሔር ይመስገን ቆንጆ ነው ያው ዛሬ እንደሚታወቀው ከተራ ነው በዓል እግዚአብሔር ይመስገን ጽቡቕ እዩ ሎሚ ከተራ ድሮ በዓል ጥምቀት እዩ ታቦታትና መዕረፊኦም ዝኸድሉ እዩ ምስ ስድራ እውን ንሕጎሰሉ እዩ አንጻራዊ እዩ ዕዳጋ ደርሆ እውን ገዚእና ኣለና ዕዳጋ ካብ እዋን ናብ እዋን ዋላ እኳ ተወሰኸ ይመስገን እዩ ማእኸላይ ዝበሃል ዋጋ እዩ ጽቡቕ እዩ እንኳ ኣብፅሕና ንመላእ ህዝቢ ኢትዮጵያ ሰናይ በዓል ነው ደስ ይላል ድባቡ ገበያው ምን ይመስላል ገበያው ጥሩ ነው ለጥምቀት በተለይ ጽቡቕ እዩ በዓል ደሓን እዩ ዕዳጋ ካብ በዓል ልደት ሕዚ ዝሓሸ ዋጋ ኣሎ ጽቡቕ እዩ ተመስገን ማለት እዩ ንመላእ ኣመንቲ ክርስቲያን እንኳ ኣብፅሐኩም ክብል ይፈቱ የغنيለይ ተመልከትና بمخنيات قطع فنوه ملوت حستو ناقم بزي بالنا يقرطان حدث كاب استفالي كابتات إثيوبيا مفناو سنسرعات تاوت ناقم كبليو قطع فنوه مالتيو نعو كتكاتلو بخبري بالمعداب نحنا بزي كنسانا بزينا زيناتات ندام راحكم ساكم تناحكم أنا برام سانيرة سلام